አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዕልኩም? ኣነ እግዚአብሔር ይመስገን ክብሩ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ተሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ክብርን ከከመዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። መጋቢት 17 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 17 ጎይታና አብሊጹ ዝፈትዎ ካብ ዝመውት ድማ ኣብ 40 መዓልቱ ካብ መቃብር ዘተንስኦ ዝኸበረ ቅዱስ አልዓዛር ብሰማዕትነት ዓረፈ። ገዳም ደብረ ጽጌ ወደብረ ድሁሃን ጻድቅ አቡነ ዮናስ አለው። ሃሎ አሃዱ ብእሲ ባሃቲ ሃገር እንተስማ ቡር ሃገር መስቀል ዘስሙ ንዋየ እግዚ ወስመ ብእሲቱ ህሪቶ ማርያም አቡር ሃገር መስቀል ወይ ከአንዳ መስቀል እትበሃል ዓዲ ንዋየ እግዚ ዝበሃል ሰብኣይ ምስ በዓልት ቤቱ ህሪቶ ማርያም ትበሃል ይነብር ነበረ። ካብዞም ብሕጊ እግዚአብሔር ዝመላለሱ ኣዝዮም መንፈሳውያን ክልተ ሰብ ቃል ኪዳን ካብ ወይኒ ፈሪ ከም ዝበሃል ብዕለት 17 ሕዳር 1404 ዓመተ ምህረት ብሩኽ ውላድ ተወልደ። ስሙ ድማ ስመ ክርስትናኡ ድማ ሃብተ እግዚእ ተባሃለ። ኣብ እዋን ምንኩስንኡ ግና ዮናስ ተባሃለ። ዮናስ ማለት ለዋህ ሕያዋይ ርግብ ማለት እዩ። አቡነ ዮናስ ገና ህፃን ኮይኑ ኣብ ጉስነት ኣባጊዕ እንከሎ ቅድሚ ናብ መንፈሳዊ ቤት ትምህርቲ ምእታው ብመንፈስ ቅዱስ መዝሙረ ዳዊት ተገሊጽሉ። ብዘይ ምቁራጽ እናጸለየ ከሎ ናይ ምናነይ መንፈስ ሓደሮ። ሽዑ ነቲ ኩሉ ናይ ዓለም ነገር ንድሕሪት ገዲፉ ካብቲ ዝተወልደሉ ሃገር እውን ርሒቑ ናብ ዞባ ደቡብ ንኡስ ዞባ ዓረዛ ዝበሃል ምድሪ ወዲ ሰበራ ኣብ እትርከብ ደብረ ሲና እትርከብ ገዳም ኣተወ። ኣብዛ ገዳም ብስጋ ኣክኡ ዝበጽሖ ኣቡነ ድምያኖስ ዝተባሃለ ዓብይ ባሕታዊ ረኸበ እሞ ኣቡነ ድምያኖስ ምርጫኡ ንምናኔ ምዃኑ ተረዲኡ ድማ መጽሓፍ ብሉይን ሓዲስን መጽሓፍ መነኮሳትን ስርዓት ምንኩስናን ምስ መሃሮ መዓርገ ምንኩስና ኣልወሶ። ስሙ ድማ ዮናስ በሎ። ብድሕሪዚ ብሕትውና ተኸቲሉ ለይቲ ጠራቂት ኣብ እትበሃል ቀላይ እናኸደ ክጽሊ ሓድር። ብግዜ መዓልቲ ከዓ ኣብ ስብከተ ወንጌል ይውዕልን ጾም ጸሎትን ስግደትን የዘውትርን ነበረ። ካብ ብዝሒ ተጋድልኡ ብሕትውናኡ ድማ ኣጻብዕ ኣእዳው ልክዕ ከም ፀሓይ የብርህ ነበረ። 5 ፍረ ዳዕሮ ወይ ከዓ ፍረ ዓየ እንተዘይኮይኑ ካልእ ምግቢ ፈጺሙ ኣይጥዕምን ነበረ። ቅዱስ ገብርኤል ኣብ ሰሙን ሓንሳእ ሕብስተ ኣኮቴትን ጽዋዓ በረከትን ይቐብሎ ነበረ። ሓደ እዋን ኣብ ቀላይ ኮይኑ ክጽሊ ከሎ ሰላም ለከ ኦ ፍቁርየ ዮናስ ዝብል ኣምላካዊ ድምፂ ሰምዐ። ናብ ስብከተ ወንጌል ተዋፊሩ ክምህር ከም ዘለዎ እውን ተነግሮ እሞ ወይኩን ፈቃድከ ብምባል ትሕት ኢሉ ተኣዘዘ። ብድሕሪዚ ብስብከቱ ንብዙሓት ኣእሚኑ ኣጥመቐ። ሙታት ብምትንሳእ፣ ሕሙማን ብምፍዋስ፣ ኣጋንንቲ ብምውፃእ
ብኸምዚ ዝኣመሰለ መንገዲ ሐዋርያዊ ኣገልግሎቱ ቀጸለ። ዜና ቅድስናኡን ጽኑዕ ብሕትውንኡን ትምህርቱን ካብ ተራ ህዝቢ ክሳዕ ነገስታት ኣብ ኩሉ በጽሐ። ኣቡነ ዮናስ ብብሕትውና ኣብ ዳሞት እትበሃል ዓዲ ነይሩ። ናብ ገዳምካ ተመለስኪድ ዝብል ቃል ምስ ሰምዐ ናብ ገዳም ደብረ ሲና ኣቡነ ድምያኖስ ተመልሰ። መዓርገ ክህነት ተቐቢኡ ድሕሪ ኣቡነ ድምያኖስ ኣበምኔት ኮይኑ ን10 ዓመት ዝኣክል ኣገልግሊ እዩ። ነቶም ድሕሪኡ ዝስዕቡ ንዝነበሩ ደቀ መዛሙርቱ በበታኦም ከትሕዞም ደልዩ ናብ እግዚአብሔር ምስ ጸለየ 3 ቦታታት ማለት ደብረ ጽጌ፣ ደብረ ድሁሃን፣ ደብረ ሳህል ተገልጸሉ እሞ ብስርዓተ ማሕበር ተመስረተ። ቅዱስ ኣቡነ ዮናስ ዕለተ ዕረፍቱ ከም ዝበጽሐ ብመንፈስ ቅዱስ ፈሊጡ ነቶም ደቁ ኣጸኒዑ ኣብ ክንዳኡ ንኣቡነ ጳውሎስ ሸመሎም። ከምቲ ንኹላቶም ኣስመርቲ እግዚአብሔር ዝወሃቦም ቃል ኪዳን ተቐቢሉ ኣብ 95 ዓመት ዕድሚኡ ብ17 መጋቢት በዛሎም መዓልቲ 1499 ዓ.ም ነፍሱ ካብ ስጋኡ ተፈልያ ብኢድ መላእኽቲ ናብ ሰማይ ዓረገት። ኣብ ደብረ ድሁሃን ምስ ተቐብረ ካብ መቓብሩ ዘይቲ ፈልፈለ። ብኡ ከዓ እቶም ደቁ ንመብራህቲ ይጥቀሙ ነበሩ። እቲ ኣብ መቓብሩ ዝነበረ ላህላህታ ናይ ዘይቲ ድማ ክሳዕ ሎሚ ምልክቱ ኮይኑ ይረአ ኣሎ። ከምቲ ነቢ ዳዊት ደብር ርጉእ ወደብር ጥሉል ደብር ዘሰምሮ እግዚአብሔር ይሓድር ውስቴቱ። ኣብቲ ርጉእ ደብሪ ጥሉል ደብሪ እግዚአብሔር ዝፈትዎ ደብሪ ኣብኡ ይሓድር። መዝሙረ ዳዊት መዝሙር 68 ካብ ፍቕዲ 15 ክሳብ 16 ኢሉ ንገዳማትን ኣድባራትን ዝተነበየሎም ኣቡነ ዮናስ እውን ኣብ ብዙሕ ቦታታት ገዳማት ከም ዝመስረተ ይንገር። ደብረ ጽጌ ትምዛእ፣ ደብረ ድሁሃን ቆሓይን፣ ደብረ ሳህል ምድሪ ወዲ ሰበራ ከባቢ ማይጨው፣ ደብረ ጽዮን ዓዲ ውስኽ፣ ደብረ ጸሪቅ ትግራይ ተንቤን እየን። እንተኾነ ኣብዚ ግዜ እዚ ብመልክዕ ገዳም ዘለዋስ እዘን ክልተ ገዳማት ደብረ ድሁሃንን ቆሓይን ከምኡውን ደብረ ጽጌ ትምዛእ እየን። ደብረ ጽጌ እዚ ገዳም እዚ ኣብ ዞባ ደቡብ ንኡስ ዞባ ማይ ዓይኒ ትምዛእ ይርከብ። ብዙሕ ጥንታዊ ታሪክ ዝሓቆፈ ቅዱሳት መጻሕፍቲ ዝዓቀበ ዝተፈላለየ ንዋየ ቅዱሳት ከም መስቀል ኢድ ኣቡነ ዮናስ፣ መቆምያን በትርን ኣቡነ ዮናስ፣ መንበረ እምኒ ኣቡነ ዮናስ፣ ጥንታውያን ኣዋልዕን ካልኦት ኣግራብን ዝርከቦ ዓብይ ገዳም እዩ። እቲ ካልኣይ ገዳም ድማ ደብረ ድሁሃን ቆሓይን እዩ። ደብረ ድሁሃን ማለት ደብረ ፍቅር ወሰላም ማለት እዩ። እዚ ገዳም እዚ ኣብ ዞባ ደቡብ ንኡስ ዞባ ማይምነ ዝርከብ ኮይኑ ቅድሚ ዕረፍቶም 1428 ዓ.ም ተገዲሙ ኣቀማምጣ ቦታኡ ጽኑዕ ስለ ዝኾነ ብወረርቲ ከይጥቃዕ ብዙሕ ዘፍርህ ኣይኮነን። እዚ ጽንዓት እዚ ስለ ዘለዎ ከዓ ብዙሓት ብኽብሪ ዝጥመቱ መጻሕፍቲ ሃይማኖት፣ ታሪኽን ፍልስፍናን ዝዓቀበ እዩ። ኣቡነ ዮናስ ዝጽልየሉ ዝነበረ በዓቲ ኣብ ውሽጡ ስፍሕ ዝበለ ኮይኑ መቕደስን ቅድስተ ቅዱሳንን ቤተልሔምን መቐመጢ ንዋየ ቅዱሳትን ዘጠቓልል ኮይኑ ክሳዕ ሕጂ ኣሎ። ደብረ ድሁሃን ሕጂ እውን ብመልክዕ ገዳምነቱ ዘየጥፍአ ድሩቕ ለተዓቅቦ ንብሕትውና ዝኸውን በዓትታት ዘለዎ ገዳም እዩ። እዘን ክልተ ገዳማት ደብረ ድሁሃን ቆሓይን ከምኡውን ደብረ ጽጌ ትምዛእ ዋላ እኳ ብቁጽሪ ክልተ ይበሃላ እምበር ሕገንን ቅዋመንን ስርዓተንን ኣበምኔተንን ምምሕዳረንን ሓደ እዩ። ገዳም ደብረ ኣቡነ ዮናስ ዓበይቲ ኣቦታት ዝፈረየ ኮይኑ ሓደ ካብኦም ብፁዕ ወቅዱስ ኣቡነ ዮናስ ካልኣይ ፓትርያርክ ወርእሰ ሊቃነ ጳጳሳት ዝሃገረ ኤርትራ እዮም። ካብዘን ኣብ ኤርትራ ዝርከባ ገዳማት ደቂ ኣቡነ ኤዎስጣቴዎስ ማለት ብደቁን
بدك دقون زولدا زبلا يوم ولدو كلكم بفسها حبيركمو ليوستاتيوس أبوكم قبرو تذكر إنزا تبلو وداسيو أمان فتصم منكسنه لومي كلكم ودقو بحوار تحقسكم نأبوهم ليوستاتيوس منكسنه فتصميو إناولكم ودسوو زخبر بعالوخ أقبرو بزبل لبوا مسرت بمقبر بعلة 18 تمسكرم بحوار أبزي قدام دبرت سجي أوريناس تأكيبا كسا ازي قربا جزي يبعلا نبرا أبوني ناس ولاكوا أبوني ناس زعارف اللعلات 17 مقابيت انتخونا كبر بعالقنا إسران حدن ترئي زوعل ازي دما أبوني ناس نتم دقو قبرو تذكارية مثل مريم أمية سلازبالة عمت مسأ أب إسران حدن تري أسريو وبعال عرفتا لقدست دنجل مريم كبر بعالو يخبر صلاتن بركاتن نايعوني ناس أبونا مسكلاتنا حزب كريستيان يخون آمين بركات يحضرنا آمين كم أون قدوس على أزار حواريا أزي قدوس على أزار كابز موت تحري 4 معالتي قويتانا كاب موت تنسون تأمرو زقبارلن كخون كالو نسو دما نوانجل الناس بخا فوليات تأمرات إنا قبرة نخرستنا أصفحفحة نماريام انت فراتن نغدستي مارتاون حاون كخون كالو قويتانا بتعمي فتوس لازنمرة على أزار مماتو أب سمع جزي ألك يسلو إيو كابز موت أب ربعي معلتو دما كاب موتات فاليو أتنسو يوهانس معراف 11 فقدي 1:43 معراف 12 كاب فقدي 1:17 نحري عرقت ويتا دما الأزارن يحواتن نبيتهم ناي وانجل ممهارن عقايش مقبلن جيروم بزو حاقلقلو الأزار كاب موت كاب زيتنس دحري سومن قويتانا تنساقيلو بسقاموتا دحري ناي قويتانا تنساقي الأزار مسهواريات كونا عب مبل 5 معالتي مسهواريات منفس قدوس تقبلو نسب كتوانجل توافرة أيهود دما نكريستوس زعمنو كريستيان كساددو كلو نعلى أزارن نيحواتن حيزوم بزو حساقيوم أب مجرشتا دما أب قداد مركب سعينوم ناب بحري دربيوم نقرقن بتعمرات كاب موت دحينوم ناي فرنساي جزءات ناب زخونت حانتي كتما تسديدوم أبون دانبرو ناي كريستوس مسكر كونو حواريات قدوس الأزار ኣብ ልዕሊ ሃገረ ቆጵሮስ ብኣንብሮተ ኢድ ኤጲስቆጶስነት ሸምዎ ንሱ ድማ ንምእመናን ብጽቡቕ እንዳተሓላለወ እንዳሓለወ ኣብ ሽመቱ 40 ዓመት ኣገልገለ ወንጌል እንዳሰበኸ ፍሉይ ተኣምራት እንዳገበረ ንክርስትና ኣስፋሕፈሐ ኣብ ዝተሸመላ ኣብ ከተማ ቆጵሮስ ናይ መጀመርታ ጳጳስ ብምዃን ንእግዚኣብሔር ኣገልጊሉ መጋቢት 17 ብሰማዕትነት ዓረፈ ቅዱስ አልዓዛር በሰማዕትነት ኣብስ ዓረፈ ድሕሪ ብዙሕ ዘመን ካብ ማእከል ነገስታት ክርስቲያን ሓደ ናይ ቅዱስ አልዓዛር ስጋ ኣብ ቆጵሮስ ከም ዘሎ ኣብ ሰምዐ ግዜ ካብ ደሴት ቆጵሮስ ናብ ቁስጥንጥንያ ኣፍለሶ ከፍልስዎ ኣብ ዝፈተው ግዜ ድማ ኣብ ውሽጢ ዝኸበረ እምኒ ሳፅን ኮይኑ ኣብ ውሽጢ ምድሪ ተቐቢሩ ዝረኸብዎ ኣብ ልዕሊኡ ድማ ከምዚ ዝብል ጽሑፍ ነበረ እዚ ኣብ ውሽጢ መቃብር ዘሎ ድሕሪ 4 መዓልቲ ካብ ሙታን ተፈልዩ ዝተንስኦ ክብሪ ይኹነሞ ፈታዊ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝኾነ ናይ ቅዱስ አልዓዛር ስጋ እዩ። እዚ ጽሑፍ ኣብ ዘንበቡ ግዜ ደስ ኢልዎም ተሸኪሞም ናብ ደብረ ቁስጥንጥንያ ወሰድዎ። ኩሎም ካህናት ድማ ብዝማሬ ብኽብሪ ተቐበልዎ። ኣብ ጽቡቕ ቦታ ኣቐሚጦም ጥቅምቲ 21 ናይ ፍልሰቱ በዓል ገበርሉ። ረድኤት በረኸቱ ይሕደረና ብጸሎቱ ድማ መድኃኔ ዓለም ይምሓረና ኣሜን። ከምኡውን ሰማዕት ቅዱስ ቴዎቅሪጦስ እዚ ቅዱስ ናይ ሃገረ ሮም ሰብ እዩ። ዓላውያን ንጣዖት ክሰግዱ ንክርስቲያን ሒዞም ኣብ ዘሳቀይዎም ሰዓት ንዕኡ እውን ሒዞም ምስ ኣሳቀይዎ ናብ ንጉስ ወሰድዎ። በዚ ግዜ ዕድሚኡ 15 ዓመት ነበረ። ንጉስ ድማ ንዘውርደልካ ስቃይ ትኽእል ዲኻ ወይስ ንኣማልኽተይ ክስውእ ኢኻ በሎ። እዚ ቅዱስ ሰማዕት ድማ ንጎይታይን ኣምላኸይን ኢየሱስ ክርስቶስ
ጥራሕየ ዝስውዕ ብምባል መስከረ። ደጊሙ ድማ ንጉስ ብኽፉእ ኣማውታ ከይትመውት ንኣማልኽቲ ሰውዕ ኣብ ዝበሎ ግዜ ቅዱስ ቴዎቅሪጦስ ድማ ከም ዘይገድፎ ፈሊጡ ክላገጸሉ ኢሉ ንጉስ መስዋዕተይ ክትርኢ ንዓ ኢሉ ናብ ናይ ጣዖታት ቤት ኣትዩ ናብ ጎይታና ጸለየ። ንጉስ ከዓ ኣብ ኣፈት ቆይሙ ከሎ በታ ግዜ ዓቢ ንውፅእ እንተኾነ እሞ ኣስቀላጽዮስ ዝብልዎ ኣምላኾም ድማ ሽዑ ወዲቑ ተሰባበረ። ንጉስ ድማ ቅዱስ ቴዎቅሪጦስ ከም ዝተላገጸሉ ርእዩ ብሕርቃን ኣፍንጫኡ ኣቑሪጹ ናብ እስር ቤት ወሲዱ ደርበዮ። ንጽባሒቱ ካብ እስር ቤት ኣውፂኦም ኣብ ናይ ሓጺን ድስቲ መጥበሲ ገይሮም ብእሳት ኣቃጸልዎ። ደጊሞም ድማ ዓቢ ጉድጓድ ፍሒሮም ናብኡ የእትዮም ብዙሕ ኣሳቐይዎ። ድሕሪኡ ኣማልኽቶም ዝብቀልዎ መሲልዎም ናብ ናይ ጣዖት ቤቶም የእትዮም ዓጸውዎ። ቅዱስ ቴዎቅሪጦስ ግን ኣብ ልዕሊ እቶም ጣዖታት ንዘሎ ወርቂ ቀጥቂጡ ብምውፃእ ብሕቡእ እንዳወፀ ንድኻታትን ንጾሞም ዝሓደሩን ይምጽውተዎ ነበረ። ተመሊሱ ከኣቱ ከሎ ድማ እቲ ማዕጾ ባዕሉ ይኽፈተሉ ነበረ። ንጉስ ድማ ኣብ ሻምናይ መዓልቱ ክርእዮ ኣብ ዝመጸ ግዜ ኣማልኽቱ ብምልኦም ተቐጥቂጦም ወዲቖም ቅዱስ ቴዎቅሪጦስ እንዳተላገጸሎም ተመልከተ። ንጉስ ድማ ወሲዱ ናብ ከብዱ ኣካላት ክሳብ ዝርአ ንሰብነቱ ከም ዝስንጥቕዎ ገበረ። ቀጺሎም ድማ ንዝጠመዩ ኣናብስቲ ሃብዎ። ነገር ግን እቶም ኣናብስቲ ፈጺሞም ኣይተንከፍዎን እኳ ደኣ ንቑስሉ ልሓስሉ እምበር። ደጊሙ ድማ ንጉስ ንሰብነት ናብ ዝቖርጽ ናይ ውሽጢ መሳርሒ የእትዮም ህዋሳቱ ክሳብ ዝፈላለዩ እንተሳቐይዎ። ቅዱስ ቴዎቅሪጦስ ግን ብናይ እግዚኣብሔር ሓላውነት ወላ ሓንቲ ከም ዘይተንከፎ ኮነ። ኣብ መጨረሽታ ድማ ንጉስ ምስቓይ ኣብ ዝሰልችዎ ግዜ ንኽሳዱ ብሰይፊ ክቖርጹ ኣዘዘ። ቅዱስ ቴዎቅሪጦስ ሰማዕትነቱ ብዓወት ፈጺሙ ናይ ክብሪ ኣኽሊል ተጐናጸፈ። ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔ ዓለም ይምሓረና ኣሜን። መጋቢት 17 ዝኽበሩ ዓመታዊ ናይ ቅዱሳን በዓላት: ቅዱስ ኣልዓዛር ጻድቅ ሐዋርያ፣ ቅዱስ ቴዎቅሪጦስ ኣናጉንስጢስ ሰማዕት፣ ቅዱስ ተላስስ ሰማዕት፣ ቅዱስ ዮሴፍ ኤጲስቆጶስ፣ ቅዱስ ጊዮርጊስ መስተጋድል። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት፣ ቅዱስ ያዕቆብ ሐዋርያ ወልደ ዘብዴዎስ፣ ቅዱስ ኤጲፋንዮስ ዘቆጶዶሮስ። ቅዱሳን አበው መክሲሞስ ወድማቴዎስ፣ አባ ገሪማ ዘመደራ፣ አባ ጳላሞን ፈላሲ፣ አባ ለትጹንየዋ። አሜን። ዓመታውን ወርሓውን ተኸቢሮም ዝውዕሉ ቅዱሳንና በረኸቶም ይሕደረና፣ ብጸሎቶም መድኃኔ ዓለም ይምሓረና ይቕረ ይበለልና አሜን። ካብ ኩሉ ክፉእ ዘበለ እውን ይሰውርና አሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጓን መላእክት ተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።